ዘለኹም ሰላምን ጥዕናን ክትብሉ ተስፋ ገብር። ፅቡቅ ዝኾነ ቀዳሚ ሰንበት ኣሕሊፍኩም ክትኮኑ ድማ ተስፋ ገብር። ኣዝዩ ነው ቀዳሚ ሰንበት ኩሉ ግዜ ናይ ዕርፍቲ ግዜ ስለዝኾነ ንገለገለ ሰባት ከዓ ናይ ስራሕ ግዜ ክኸውን ይኽእል እዩ፣ ግን ካብተን ኣዝየን ዝፍተዋ መዓልታት እየን። ስለዚ ኣባንካ ፅቡቅ ግዜ ኣሕሊፍኩም ክትኮኑ ተስፋ ገብር። ሶ ሎሚ ድማ ብዛዕባ ግራመር ትምህርቲ ሒዘልኩም መፅእ ዘለዎ ስኻ እንታይ እዩ? እቶም ኩሎም ቴንስስ ዝበሃሉ ናይ እንግሊሽ ማለት እዩ፣ ኣብ እንግሊሽ ንጥቀመሎም ቴንስስ ብምሉኦም ኣብ ሓንቲ ከምፆም እየ ብምሉኦም ኣብ ውሽጢ 10 ወይ 10 ገለ ደቂቕ ንብምሉኦም ብሓሳብ ክንሪኦም ኢና ማለት እዩ። ስለዚ ሕግን ኤግዛምፕል ትርጉሙ ሕጊ ኤግዛምፕል ትርጉም እናገበርና ንከይድ ኢና። ኣብ መጨረሻሽ እንተራ ብሓቂ ተረዲእኩም እንተራ ንፉዓት ከንኳታት ክብሮ ማለት እዩ ነስ ወከፍ ቴንስ ጌርኩም ሓንቲ ኣብነት ሰሪሕኩም ክትሰድሉ ኢኹም ማለት እዩ። ዋትሳፕ ወይ ድማ ብቴሌግራም ሰሪሖም ሰድርዮ ማለት እዩ። መንበሪ ትፈልጥኹም ኣብለኩም ሶ ንኸይድ ጂ ብታይ ጅምርና ሕጂ ብሲምፕል ፕሬዘንት ቴንስ ክጅምር ኢና። ሲምፕል ፕሬዘንት ቴንስ ክበሃል ከሎ ኩሉ ግዜ ንገብሮ ነገር እዩ፣ ኩሉ ግዜ ኣብ ዝኾነ ኣጋጣሚ እንፍፅሞ ነገር ተኮይኑ እዚ እንታይ ይበሃል? ሲምፕል ፕሬዘንት ቴንስ። ትሕግኻ እንታይ ይበሃል? ሳብጀክት ፕላስ ቨርብ ዋን ኦር ቨርብ ኤስ ኢና ፅሕፎ ማለት እዩ፣ ትሕጊ ማለት እዩ። ከምኡ ውን ናይ ግዜ ንጥቀመሉ እንታይ ከም በዓል ኤቭሪ ደይ ኤቭሪ ዊክ ናብና ክንዛረብ ኮልና ኩሉ ግዜ ሰሙን ሰሙን ኤቭሪ ማንዝ ወርሒ ወርሒ ኤቭሪ ይር ዓበት ዓበት ናብና ክንዛረብ ኮልና ንጥቀመሉ ዓይነት ናይ ግዜ ኣሎ ማለት እዩ። ኤግዛምፕል ትሕጊ እንታይ ሕጂ ዝብላ ኣብዚኣ ዝኾነ ሳብጀክት ብኣይ ዊ ዘይ ዩ ተራ ጀሚሩ እንታይ ወስድ ኢልና ቨርብ ዋን ንወስድ። ቨርብ ዋን ማለት ካ ማለት እዩ ኤስ ዘይብሉ ቨርብ ወይከዓ ወላ ሓንቲ ዘይብሉ ቨርብ ከም ዘለዎ እቲ ቨርብ ማለት እዩ። እንተደ ብሂ ወይ ሺ ወይ ኢ ተጀሚሮ ትምሉ ሓሳብካ እንታይ ይወስድ? ቨርብ ኤስ ወስድ። ዝኻተ ማለት እዩ ነቲ ቨርብ ተንውስኸሉ ኤስ ንውስኸሉ ማለት እዩ። ኤግዛምፕል ሓንቲ ንወስድና ስኻ እንታይ ባይ ብባይ ክንዛረብ ኢና ማለት እዩ። ባይ ምግዛእ ምኳን ንፈልጦ ኢና፣ ብኣ ጌርና ኩሉ ክንዛረብ ኢና። ሶ ሕጂ ባይ ኣይ ባይ ብሬድ ኣይ ባይ ብሬድ ይወዛ ሕጂ ኣሰራርሓሪዋ ኣይ ኣም ደይ ኮለስተራ ኣይ ባይ ብሬድ ኣነ ባኒ ይገዝእ እየ ኩሉ ግዜ ኣብ ዝኾነ ግዜ ማለት እዩ ይገዝእ እየ ተኮይና ከምዚ ንዘረብ ማለት እዩ። ንሱ እንተኮይና ብሳሲ ዓካ ክሰርሕ ተኮይኑ ከዓ ሂ ባይስ ብሬድ ንሱ ባኒ ይገዝእ እየ ተኮይኑ ከዓ ሂ ባይስ ብሬድ ኢና ንዘርብ። ስለዚ ሕቲ ኣለዎ ማለት እዩ ወይ ቨርብ ዋን ኣሎ ወይ ከዓ ቨርብ ኤስ ኣሎ ማለት እዩ። ክልተ እዩ ዘለና። ስለዚ ወይ ቨርብ ዋን ወይከዓ ቨርብ ኤስ። ቨርብ ዋን እንተኮይኑ ነዘበኩም ዓንተ ንጥቀም ቨርብ ኤስ ኮይና ብዛዕባ ሳልሳይ ኣካል ክንዛረብ ኮልና ንጥቀመሉ ማለት እዩ። ስለዚ እዚኣ ብዛዕባ ናይ ሲምፕል ፕሬዘንት ቴንስ ማለት እያ። ፕሬዘንት ኮንቲኒስ ቴንስ ካ ንኸይድ እዚኻ እንታይ እያ? ብዛዕባ ሕጂ ዝፍፀም ዘሎ ብዛዕባ ሕጂ ዝግበር ዘሎ ፎር ኤግዛምፕል ትሕጊ እንታይ ዝብል ጅብዚ ብኾነ ሳብጀክት ብኣይ ንሕጀሚሩ እንታይ ንጥቀም ኣብ ሰጂ ኣም ንጥቀም ይብል። እንተ ብሂ ወይ ሺ ወይ ከዓ ኢት ተጀሚሮ እንታይ ንጥቀም? ኢዝ ንጥቀም። እንተዳ ብዊ ዩ ወይ ከዓ ዘይ እንተጀሚሮካ እንታ ንጥቀም ኢና? ኣር ንጥቀም ማለት እዩ። ብድሕሪ እዚኦም ሽታ ንገብና ማለት እዩ ቨርብ ኣይኤንጂ ኢና ንጥቀም ማለት ቨርብ ኣይኤንጂ። ስለዚ እንታይ ማለት እዩ ቨርብ ኣይኤንጂ? ነቲ ቨርብ ኣይኤንጂ ወስኸሉ ወይ ከዓ ተግባር እቲ ንገብሮ ዘና ተግባር ተን ውስኸሉ ማለት እዩ ኣይኤንጂ ንውስኸሉ። ብዛዕባ ምንታይ ተዛረብ ኢና ሕጂ? ብዛዕባ ሕጂ ዝፍፀም ዘሎ ብዛዕባ ሕጂ ዝግበር ዘሎ ማለት ስለዚ ናው ክንብልና ማለት እዩ። ኣብዚ ግዜ እዚ ማለት እዩ ናው ኢና ክንዛረብ ኢና ወይከዓ ኣብ ዲስ ሞመንት ከ ክንብል ንኽእል ኢና ኣብዚ ሕጂ ግዜ ማለት እዩ። ኤግዛምፕል ንኽእል ኣይ ኣም ባይንግ በታ ሓጊ ንኽእል ባይ ትቀጥሎ ኣም ባይንግ ብሬድ ኣም ባይንግ ብሬድ ኣነ ባኒ ገዝእ ኣለኹ ማለት እዩ። ብሺ ንኽእል ሺ ኢዝ ባይንግ ብሬድ ንሳ ባኒ ትገዝእ ኣላ። ናይ ብዙሓት ከዓ ዘይ ኣር ባይንግ ብሬድ ንሶም ባይነ ይገዝኡ ኣሎ። እዚ ከዓ እትባል ብፕሬዘንት ኮንቲኒስ ቴንስ ማለት እዩ። ግድ ሳልሲት ንኸይድ ሲምፕል ፓስት። ሲምፕል ፓስት እዚ ከዓ እንታይ ውዱ ፊኒሽ ኮይኑ ማለት እዩ ሰውደ ማለት እዩ። ስለዚ ካብ ገብና ሕጅሪ ኣብዚኣ ተሓጊ እንታይ ትብል? ሳብጀክት ፕላስ ቨርብ ቱ ተሓገር ይዋ ሳብጀክት ፕላስ ቨርብ ቱ። ሕጂ ብዚ ሳብጀክት ክብከሎ ዝኾነ ዓይነት ሰብ ኢና ንጥቀም ማለት እዩ። ዝኾነ ዓይነት ሰብ ኣነ ክኸውን ንኽእል፣ ንሳ ትኸውን ትኽእል፣ ንሕና ክኸውን ንኽእል፣ ንስኻ ንሶም ዝኾነ ክኸውን ንኽእል እዩ። ሶ ዝኾነ ክንጥቀም ስለ ንኽእል ብዘይ ዝኾነ ይኹን ስክፍታ ሙሉእ ሓሳብ ክሰርሕ ከለና እቲ ቨርብ እንታይ ክቅይራሎ ዝብል ኣብዚ ሕጂ ቨርብ ኤስ የለ ወላ ቨርብ ዋን የለ እንታይ ክኸውን ኣለዎ? ቨርብ ቱ ክኸውን ኣለዎ፣ ሕሉፍ ክቅይራሎ። ስለዚ ከዓ እንታይ ማለት እጂ እንተዳ ቨርብ ቱ ጌርና ክሰርሕ ተኮይና ከመይ ጌርና ካብ ቨርብ ዋን ናብ ቨርብ ቱ ንቅይርካ ክንፈልጣልና ማለት እዩ። ኤግዛምፕል ንኽእል
ናይ ባይ ሕሉፍ እንታይ መጀመርታ ዘንፈልጣ ቦት ኤግዛክትሊ ንስራሕ ጃ ሓንቲ ኤግዛምፕል ሶ ኣይ ቦት ብሬድ ኣነ ባኒ ገዚአ ጅ ተወዲ እዩ ሕሉፍ ስለዝበለና እንታይ ኮይኑ ማለት እዩ ገዚአ ማለት ተወዲ እዩ ማለት ኦኬ ሺ እንተኮይና ደስ እየ ሺ ቦት ብሬድ ኢና ክዘርብ ሳ ባኒ ገዚኣ ማለት ዲኹም ገዚ ኣላ ወዲ ኣላ ማለት ስለዚ ዝተወድአ ነገር እንተኮይኑ ኣረ ይንገብር ወዝ ኣይንገብር ጎይና ይገብር ተራ ቨርብ ትጠንቂር ማለት እዩ ቨርብ ትጠንቂር ማለት እዩ ኣብዚ ከዓ እንታይ ነቲ ናይ ግዜ መሕበርና እንታይ እዩ የስተርደይ ላስት ዊክ ላስት ታይም ላስ ንገብሮ ኣብቲ ቅድሚት እዚ እንታይ ማለት እዩ ላስት ማብዚ ሕጂ ዝሓለፈ ማለት እዩ ዝሓለፈ ስለዚ ላስት ዊክ ዝሓለፈ ሰሙን ላስት ታይም ዝሓለፈ ግዜ ላስት የር ዝሓለፈ ዓመት ላስት ማን ዝሓለፈ ወርሒ የስተርደይ ትማሊ ገለ ከምኡ ኤጎ ካብ ትቀንዲ ኮይና ኣብዚ ኤጎ ካ ቅድሚ ቅድሚ ሰዓት ክልቲ ኮይና ዋን ኣዋር ኤጎ እዚ ሕጂ ኩሉ ናይ ፓስ ዝሕብር ማለት እዩ ጉድ ሲምበ ፊቸር ንኸ ፊቸር ቴንስ ሲምበ ፊቸር ቴንስ እዚ ከ እንታይ እዩ ብዛዕባ ናይ መፀ እዩ ፊቸር ክበሃል ከሎ መፀ እዩ ፊቸር ሶ ዳን ትቀሪና ብዝሕግኸ ሳብጀክት ፕላስ ዊል ፕላስ ቨርብ ዋን ዊል ፕላስ ቨርብ ዋን ሕጂ ዊል ከድልየና እዩ ቨርብ ዋን ከድልየና እዩ ኣልሞስት ኣዝቀለ ቴንስ ትበሃል እዚኣ ሶ በዚኣ ክሰርሕ እትኮይና እንታ ንገብና ማለት እዩ ብዚኣ ንኣብነት ሂ ተለ ሂ ዊል ባይ ብሬድ ሕጂ ኣብዚ ሂ ስለዝጥቕምና ቨርቪስ ዝበሃል ገ ሕጂ ኣብዚ የለን ቨርቪስ ኣበና ንጥቀመሉ ኣብ ናይ ኩሉ ግዜ ንጥቀመሉ ወይ ከዓ ንዛረብ ኮና ጥ ንጥቀም ቨርቪስ ማለት እዩ ሶ እዚኣ ተለ ሕጂ ሂ ዊል ባይ ብሬድ ንሱ ባይ ክገዝእ እዩ ማዓስ ክገዝእ ብሕጂ ስለዚ ናይ ግዜ መሕበር እንታይ ኣብዚ ሕጂ ኔክስት ንጥቀም ኢና ኔክስት እንታይ እዩ ዝመፅእ ዘሎ ማለት ስለዚ ኔክስት ዊክ ተና ዝመፅ ዘሎ ሰሙን ኔክስት ማ ዝመፅ ዘሎ ውርሒ ኔክስት የር ዝመፅ ዘሎ ዓመት ኔክስት ታይም ዝመፅ ዘሎ ግዜ ኢና ንዛርብ ትሞሮ ኣፍተር ትሞሮ እዚ ኩሉ እዚ ናይ መፃኢ ዝሕብር ማለት እዩ ናይ መፃኢ ዝሕብር ፅባ ድሕር ፅባ ክኮይኑከ ልክዕ ከምዚ ንጥቀም ማለት እዩ ሶ እዚ ከ እንታይ ይበሃል ሲምፕል ፊቸር ይበሃል ዝኾነ ዓይነት ሳብጀት ንጥቀም ንክእልና ሺ ኣይ ብዘገድስ ዝኮኑ ክንጥቀም ንክእልና እንታይ ንገብር ዊተና ዊ ዊል ኣይቲ ኮይና ኣይ ዊል ሽዕታ ክመፅእ ኣለዎ ቨርብ ዋን ክመፅእ ኣለዎ ፅቡቅ ሓምሸይቲ ንክእል ፓስ ኮንቲኒስ ቴንስ ፓስ ኮንቲኒስ ንከይና ሕ ፓስ ኮንቲኒስ ክበሃል ከሎ ቅድም ዝግበር ዝነበረ ኣቐድም ኣቢልካ ትገብሮ ዝነበርካ ማለት እዩ ኣቐድም ኣቢልና ንገብሮ ዝነበርና ማለት እዩ ትሕጊ እንታይ ዝብል ሳብጀክት ዝቅድም ድሓርታ መፅኡ ዎዝ ወይ ከዓ ዌር ሕጂ ክንጥቀም ኢና ዎዝ ወይ ከዓ ዌር ክንጥቀም ኢና ሕ ሽዕንታ መፅኡ ድሕሪ ወፅን ዌርከ ቨርብ ኣይኤንጂ ኢና ንጥቀም ቨርብ እንታይ ንጥቀም ቨርብ ኣይኤንጂ ሽዕሚና ንዘርብ ድሓር ክንዘርብ ከለና ሕጂ መጀመርታ ግን ዎዝ ዝወፅ ብዓመን እዮም በዓል ኣይ በዓል ሂ በዓል ሺ በዓል ኢት እዞም ኣርባዕተያ ወዙ ማለት እዩ ዎዝ ወዙ ዌር ካ መን ወዙ ማለት እዩ በዓል ዊ በዓል ዘይ በዓል ዩ እዚካታይ ወዙ ዌር ወዙ ማለት እዩ ምክንያቱ ኣርስድ ወዙ ነበሩ ናብ ሕሉፍ ክቀር ከሎካ ዌር ኮን ማለት እዩ ንቐፅል ሕጂ ሶ ኣይ ዋዝ ባይንግ ኤ ብሬድ ኣነ ባኒ ይገዝእ ነይረ I was buying a bread. She was buying a bread. ንሳ ባኒ ትገዝእ ነራ ዘይቲ ኮይኑ they were buying a bread. ንሶም ባኒ ይገዝኡ ነይሮም ሶ ቲቸር ፍልል ኣብ መንጎ ሲምፕ ፓስ ን ፓስ ኮንቲኒስ እንታይ እዩ ካ ሕተሎ ሲምፕ ፓስ ክበሃል ከሎ ቨርብ ቲና ንጥቀም በቲ ሕጊ ምርክብ መጀመርታ ቨርብ ቲና ንጥቀም ኣብዚ ግ እንታይ ንጥቀም ቨርብ ኣይንቸ ንጥቀም ኢና ካልእካ እንታይ ንጥቀም ኢና ወዝ ምስ ዌር ከዓ ንጥቀም ኢና ፓስ ኮንቲኒስ ማለት እዩ ካልእ ፍልል እንታይ እዩ ኣብ ቨርብ ቱ ክጥቀም ኮና ገይረ ከምዚ ገይረ ባኒ ገዚአ ኢና ንብ ዝሕጂ ኣይ ቦት ብሬድ እዚ ንታይ ሲምፕል ፓስ እዩ ገዚአ ሓንቲ ከ እንታይ ኣይ ዋዝ ባይንግ ብሬድ ባኒ ገዝ ነይረ ኣብ ኣዛርባ እዩ ዝቀየር ማለት እዩ እምበር ኩሉ ውድእ ማለት እዩ እቲ ገይረ የለና ክንዛረብ ኮይና ሲምፕል ፓስ ማለት እዩ ፓስ ኮንቲነስ ከዓ ከምዚ ገብር ነይረ ኢልና ክንዛረብ ተኮይና ንጥቀመሉ ማለት እዩ ፅቡቅ ኔክስት ንክድ ነምበር 6 ማለት እዩ ፓስ ፐርፌክት ንከይድና ሕ ኮላ ፓስ ፐርፌክት ናይ ፓስ ክንደንጉለን ፓስ ኮንቲኒስ ኢና ፅና ሕጃ ንታ ገቢና ፓስ ፐርፌክት ንጥቀም ኢና ማለት እዩ ፓስ ፐርፌክት ካ እንታይ እዩ ሳብጀክት ፕላስ ሃድ ጅሃድ ክድልየና እዩ ሃድ ፕላስ ቨርብ 3 ንጥቀም ኢና ማለት እዩ ሳብጀክት ፕላስ ሃድ ፕላስ ቨርብ 3 እዚ ከ እንታይ እዩ ኣቐዲምካ ጌርናዮ ዝነበርና ኣቐዲምና ጌርናዮ ዝነበርና ክንዛርብ ትኮይናካ ፓስ ፐርፌክት ንጥቀም ማለት እዩ እዚ ሕጂ ክንዛርብ ኮይና ከመ ኢና ንዛርብ ፎር ኤግዛምፕል ኣይ ሃድ ሽዑ ቨርብ 3 ንጥቀም ኢና ትሕግር ዎ ሳብጀክት ፕላስ ሃድ ፕላስ ቨርብ 3 ሕጂ እቲ ቨርብ 3 ከመይ ከቀየርካ ክንፈልጥ ኣለና ማለት እዩ ሶ ናይ ባይ ቨርብ 3 እንታይ እያ ቦት እያ ሶ
I had bought a bread. Ana bani gazi'e nere twana ma tajja. Gazi'e nere. Tkhoyna I had bought a bread. Ila zara ma tajja. She had bought a bread. Sokwa bani gazi'a nere. Ila zara tkhoyna. She had bought a bread in zara ma. Okay? We tkhoyna we had bought the same. Had kulon wazu. Hanta ayat wala hi hum wala shi hum ze gadis. Kulon ta wazu. Had wazu ma tajja. Okay? Understand? So lazi zanda bal past perfect bal ma tajja. Good. Darantella past perfect continuous. Okay? Past perfect continuous kan rena zehanda past perfect continuous ba kolo tegen taizbil subject plus had plus been plus verb agent kanina abzi wech subject plus had plus been plus verb ing ntikamaret zde bal past perfect continuous eja abzi kemena khn zarawol ntay tqamna tena hani bzaaba hada neger ngobroz nebernamo ንኸንደይ ዝኣክል ግዜ ከዓ ንገብሮ ከም ዝነበርና ንክንዛርብ ይሕግዘና ማለት እዩ ንኸንደይ ዝኣክል ግዜ ንገብሮ ከም ዝነበርና ንክንዛርብ ከዓ ይሕግዘና ማለት እዩ ፎር ኤግዛምፕል ዳርጋ ክልተ ሰዓት ሙሉእ ክሓፅቡ ኢለ ኢልና ክንዛርብ ትኮይና ሕጂ ርእዎ ክልተ ሰዓት ሙሉእ ክሓፅቡ ኢለ ሕጂ ግን ወዲአ ሕጂ በዚኣ ክትዛርብ ትኮይና ክንዛርብ ኢና ማለት እዩ ኣይ ሃድ ቢን ዋሽንግ ፎር ቱ ኣወርስ ብጀማ ዚ ኣይ ሃድ ቢን ዋሽንግ ፎር 2 hours had been washing እጂ ካጽ ቡዒለት ኮያ እጂ ትርጉማ ማለት ካጽ ቡዒለ ንኽነዚ ኣክል ሰዓት ንኽልተ ሰዓት ካጽ ክልተ ሰዓት ደርጋ ሓጥ ካጽ ቡዒለ ዘርት ኮይለ I had been washing for 2 hours in Nazareth ኮም እንደህና ሓርሰት ራጽ ቢነኻ ደርጋ ክልተ ሰዓት ምሎ ጽበካ ወይለ እዚ ኢለ ክዛረው ትኮይነ ምስተረኸምና ማለት እዩ ምስተወደ ማለት እዩ ሕጂ ትወዲ ምስተወደ ንዕተረኺምና ክንዛረብ ኩና ኢለ ዛረብ ሸ ኣብዚ ደርጋ ሰዓት ምሎ ጽበካ ወይለ ኢለ ክዛረብ ትኮይና ቤን ክዛረብ ማለት እዩ በዛ past perfect continuous kana anzari la mat khamin anzara I had been waiting for you for 1 hour okay I had been waiting for you for 1 hour I had been waiting had been waiting tbeka wala mat jama k tbeka wala zinda bad past perfect continuous anzara wa mat zi ngobro zna bana gin tqariti gin tfilli nta hjib zi gize negri tgize negri mat metnet gize inegri mat ከምዚና ንዛርብ ማለት እዩ እኛ ንዛርብ ኮና ከምዚ ገብር ውዒለ ናበልና ንዛረቦ ዛርባ እዚ እንታይ ይበሃል ፓስ ፐርፌክት ኮንቲነስ ይበሃል ማለት እዩ ኦኬ ፅቡቅ ንኸይ ድሕረ እንታይ ኣላ ፕሬዘንት ፐርፌክት ቴንስ ክንሪና መጀመርታ ፕሬዘንት ፐርፌክት ቴንስ ኦኬ እዚ ከዓ እንታይ እዩ እቲ ሕጊ መጀመርታ ክንሪዮ እንታይ ዝብል ሳብጀክት ፕላስ ሃብ ወይ ሃዝ ድሕሪ እንታይ ኣሎ ፕላስ ቨርብ ስሪ ንጥቀም ማለት እዩ ሳብጀክት ፕላስ ሃብ ኦር ሃዝ ደን ቨርብ ስሪ ንጥቀም ማለት እዩ ከመይ ሕጂ ርእዎ ንምንታይ ጥቀበልቴና እዚ ከዓ ብዛዕባ ኣብ ሰዓት ዝገበርና ክንዛረብ ኮልና ወይ ሕጂ ዝገበርና ክንዛረብ ኮልና ሕጂ ዝገበርና ክንዛረብ ኮልና ወይ ከዓ ኩሉ ግዜ ተደጋጋሚ ግዜ ዝገበርናዮ ተደጋጋሚ ግዜ ዝፈፀምናዮ ንገብሮ ደይኮነስ ዝገበርናዮ ማለት እዩ ተደጋጋሚ ግዜ ዝገበርና ክንዛረብ ኮልና ከምኡውን ሎሚ ንጎ ዝገበርና ወይ ሎሚ ምሸት ዝገበርና ወይ ሎሚ መዓልቲ ዝገበርና ክንዛረብ ኮይና ከ እንታይ ጥቀማት እዩ ፕሬዘንት ፐርፌክት ንጥቀም ማለት እዩ ድብዝተ ክድልየና እዩ ቨርብ ስሪን ፍላጥ ክድልየና እዩ ማለት እዩ ኦኬ ሶ ሎማዓት ረባኒ ግዜ ኣይ ሃቭ ቦት ብሬድ ቱደይ ኢለ ዛርብ ቦት ብሬድ ቱደይ ሎማዓልቲ ባኒ ገዜ ንሳተ ኢለ ሺ ሃዝ ቦት ብሬድ ዲስ ሞርኒንግ ሎሚ ንግሆ ባኒ ንሳ ገዚያ ኢና ንዛረባና ማለት እዩ ሎሚ ንግሆ ባኒ ንሳ ገዚያ ሺ ሃዝ ቦት ዊ ሃቭ ቦት ኢና ንዛረብ ሎሚ ዓልቲ ከምዚ ጌርና ኢና ክንዘረት ኮይና ሃዝ ወር ሃ ፕላስ ቨርብ ስሪ ንጥቀም ማለት እዩ ሎሚ ዓልቲ ዝገበርናዮ ዲስ ሞርኒንግ ዲስ ይር ኣብዚ ዓመት ዝገበርናዮ ወይ ኣብዚ ወርሒ ዝገበርናዮ ዚስ ማንዝ ዚስ ይር ቱደይ ናበና ክንዘረት ኮይና እዚ ኩሉ እዚ ኣብዚ ግዜ ዝገበርናዮ ስለዝኮነ ከምቲ ሽሙ ዝብሎ እንታይ ንጥቀም ማለት እዩ ፕሬዘንት ፐርፌክት ፕሬዘንት ህሉ ኣብ ህሉ ግዜ ዝተፈፀመ ማለት ኦኬ ፕሬዘንት ፐርፌክት ቴንስ ኢና ንዛረብ ማለት እዩ ምሳት ከይድካ ፕሬዘንት ፐርፌክት ኮንቲኒስ ካላ ፕሬዘንት ፐርፌክት ኮንቲኒስ እዚ ከ እንታይ እዚ ከዓ ሕጂ ንገብሮ ዘለና ኮይኑ ግን ኣቐድማ ኣቢሉ ዝጀመረ ኣቐድማ ኣቢልና እንተ ጀሚርና ፅሒና እቲ ግዜ ከዓ ክንገልፀና ማለት እዩ ስለዚ ግዜ ክንገልፅ ከለና ንክንደይ ዝኣክል ግዜ ከም ዝገበርና ወይ ድማ ካብ መዓስ ጀሚርና ንገብሮ ከም ዘለና ክንዛረብ ትኮይና ተክደና ማለት እጂ ፕሬዘንት ፐርፌክት ኮንቲኒስ ኢና ንዛረብ ማለት እዩ ፎር ኤግዛምፕል ትሕገ መጀመርታ ክንሪኦ subject plus have way has ዝሎ ማለት ቦቱ ድሕሪ ኣታ ክመፅሎ ቢን ክመፅሎ ቢwen ክመፅሎ ብድሕሪ ኣታ ክመፅሎ verb ing ክመፅሎ ሽዑ
ተኽልየናይ እቶም ናይ ግዜ መሕበሪ ፎር ወይ ከዓ ሲንስ ሲንስ ሕጂ ንጥቀምቲ ኮይና ንፈልጦ ካብ ክንዚ ግዜ ጀሚረ ወይ ኣትሒዝና ክንዛረብቲ ኮይና ኢና ሲንስ ንጥቀም ኤግዛምፕል ንኽእል ኣይ ሃቭ ቢን ፎር ግዛምፕል እተ ፅብየ ኣለኹን ሓደ ሰብ ካብ ሰዓት ሓሙሽተ ኣትሒዘ ይፅብየካ ኣለኹ ዚ ክብሎ እትኮይነ ካብ ሰዓት ሓሙሽተ ኣትሒዘ ይፅብየካ ኣለኹ ስቲል ኣይተወደአን ኣክሽን ኣይተወደአን ይቕፅል እዩ ዘሎ ግን ካብ መዓስ ከምዲጀመረ ንምግላፅ ስለዝኾነ ግን እንታይ ንጥቀም ኢና ማለት እዩ ፕረዘንት ፐርፌክት ኮንቲኒስ ንጥቀም ኢና ማለት እዩ ሶ ኣይ ሃቭ ቢን ዌይቲንግ ፎር ዩ ሲንስ 5 PM ይኸማ ኣይ ሃቭ ቢን ዌይቲንግ ፎር ዩ ሲንስ 5 PM ካብ ሰዓት ሓሙሽተ ኣትሒዘ ይፅብየካ ኣለኹ ዚ ከም ዝገብር ኣለኹ ዚ ኢለዛርብ ማለት እዩ ሞ ሺ ንጥቀም ካብ ንጎ ኣትሒዛ ትመሃር ኣላ ክብቲ ኮይኑ ሕጂ ካብ ንጎ ኣትሒዛ ትመሃር ኣላ ካብ ንጎ ሲንስ ደ ሞርኒንግ ሲንስ ደ ሞርኒንግ ሕጂ ንሪኦ ዚኣ ሺ ሃዝ ቢን ለርኒንግ ሲንስ ደ ሞርኒንግ ኢና ትዛርብ ማለት እዩ ሺ ሃዝ ቢን ለርኒንግ ሲንስ ደ ሞርኒንግ ካብ ንጎ ኣትሒዛ ትመሃር ኣላ ሰለስተ ኣክሽን ኣይተወደ እንተራ ሕጂ ግበር ኣሎ ግን ካብ መዓስ ክንጀመረ ክንዛረብቲ ኮይና በዚ ገባብ ዚ ክንዛረብ ንኽእል ማለት እዩ ኣንደርስታን በዚ ከባቢ እዚ ክንዛርብ ንኽእል ማለት እዩ ኦኬ ኣይ ብርዳእኩም ተስፋ ገብር ንኸንቐፅል ናብያን ከና ሕጂ ናብ ፊቸር ክንከይድና ሕጂ ከዓ ናብ ፊቸር ኦኬ ሶ ፊቸር ፐርፌክት ቴንስ ንኸይድ መጀመርታ ፊቸር ፐርፌክት ቴንስ እዚ ከዓ እንታይ ትሕግታይ ዝብል ሳብጀክት ፕላስ ዊል ፕላስ ሃቭ ፕላስ ቨርብ ስሪ ንጥቀም ማለት እዩ ሕጂ ሪኦ ሳብጀክት ፕላስ ዊል ፕላስ ሃቭ ፕላስ ቨርብ ስሪ ንጥቀም እንታይ ጥቕመና ዝሰየኒ ከዓኒ እዚ ከዓ እንታይ ኣብ መፀኢ ኣብ መፀ ማለት እዩ ኣብ ዝመፅእ ግዜ ከም ውዱእ ጌርና ክንሓስቦ ኣለና ኣብዚ መፅእስ ኣብ መፀ ንገብሮ ሲ ከም ውዱእ ጌርና ንሓስቦ እንተደኣ ኮይና እንታይ ንጥቀም ማለት እዩ በዚ ሕግዝ ንጥቀም ማለት እዩ ከመይ ማለት እዩ ከም ውዱእ እንተይናስ ፎር ግዛምፕል ፅባሕዳ መፅ ኣለኹ ሓቂ ፅባሕዳ መፅ ኣለኹ ጀዋ ፀገም የለን ፅባሕ ጭዕ መፅ ኣለኹ ክሎት ኮይነ ከም ኢና ንዛርብ እ ኣብዚ ክንዛርብ ኮይ ተክልየና እዩ ፊቸር ፐርፌክት ኤግዛምፕል ኣይ ዊል ሃቭ ካም ኣይ ዊል ሃቭ ካም ፅባሕ ክልቲ ኮይኑ ሕጂ ባይ ኮስ ክለ ምሳ ክትከይድ ምታ ስለዚ ኣይ ዊል ሃቭ ካም ባይ ቱሞሮ ፅባሕ ሲ መፅ ኣለኹ ኢለ ክዛርብቲ ኮይነ ኣይ ዊል ሃቭ ካም ባይ ቱሞሮ ኢለ ዛርብ ማለት እዩ ፅባሕ ሲ መፅ ኣለኹ ክልቲ ኮይና ማለት እዩ ሶኒ ድኣ ወዲኤልካ ኣለኹ በቃ ሶኒስ በቃ ሽር እየ ወዲኤልካ ኣለኹ ኢለ ክዛርብቲ ኮይነ ኣይ ዊል ሃቭ ፊኒሽድ ኢት ባይ ማንደይ ባይ ኣትረስዑ ባይ ክንጥቀማ ነብዚ ሕጂ ትሕግኸም ስዝኾነ ባይ ኢልና እቲ መዓልትታት ንጥቀም ማለት እዩ ባይ ኔክስት የር ባይ ኔክስት ማንዝ ዝመፅእ ወርሒ ባይ ናው ንብል ኦኬ ከምዚ ኢና ንዛርብቲ ኮይና ፊቸር ፐርፌክት ድልየና ማለት እዩ ኤገን ካልእ ኤግዛምፕል ውይ ንጥቀም ወዲና ንና በቃ ሶንስ በቃ ዋላ ሰንበትሲ ወዲእና ኣለና ኢና ክንዛርብቲ ኮይና ዊ ዊል ሃቭ ፊኒሽድ ባይ ሳንደይ ከምዚና ንዛርብ ማለት ኦኬ ዝመፅእ ወርሒስ ናብ ኤርትራ ከይድና ኣለና ኢና ክንዛረብቲ ኮይና ዝመፅእ ወርሒ ናብ ኤርትራ ከይድና ኣለና ኢና ክንዛረብቲ ኮይና ዊ ሃቭ ጎን ቱ ኤሪትሪያ ባይ ዝመፅእ ወርሒ ኔክስት ማንስ ባይ ኔክስት ማንስ ኢና ንዛርብ ማለት እዛ ባይ ትብል ቀል ኣበይ ንጥቀመላ ኣብ ፊቸር ፐርፌክት ቴንስ ኢና ንጥቀመላ ማለት እዩ ኣብዚያ ንጥቀመላ ኣስ ወልሃራይ ጉድ ፊቸር ፐርፌክት ኮንቲኒስ ለይ ጅቃ ፊቸር ፐርፌክት ኮንቲኒስ እዚኻ እንታይ ኣብዚ ሕጂ ግዜ ክንነገር ኢና ኣብ መፃእስ ንገብሮ ወይ ኣብ መፃኢ ንገብሮ ኣክሽን ኮይኑ ንክንደይ ዝኣክል ግዜ ከዓ ከም ንገብሮ ክንዛረብ ኢና ማለት እዩ ኣብ መፃእስ ንክንደይ ዝኣክል ግዜ ከምንገብሮ ክንዛረብ ኢና ፎር ግዛምፕል ኣብ ሱዳን ሓሙሽተ ዓመት ሶሪ ኣብ ሱዳን ስክልተ ዓመት ክገብር እየ ኢልና ክንዛረብቲ ኮይና በዚ ሕጊዚ ክንዛረብ ኢና ማለት እዩ ኣብ ሱዳን ስክልተ ዓመት ክገብር እየ ኢልና ክንዛረብቲ ኮይና ምስ ግዜኡ ምስ ገለ ክንገልፅ ኮይና ግዜ ምግላፅ ከዓ ኩሉ ግዜ ንክንጥቀም ኢና ፐርፌክት ቴንስ ክንልየና እዩ ስለዚ ናይ መፃኢ ስለዝኮነ ተንውስኸሉ ማለት እዩ ፊቸር ንውስኸሉ ስለዚ ፊቸር ፐርፌክት ኮንቲኒስ ትሕጊ ትመፅያ ማለት እዩ ስለዚ ትሕጊካ እንታይ ትብል ሳብጀክት ፕላስ ዊል ፕላስ ሃቭ ሕጂ ኣብዚ ሃዝ ሃብ ኣይንጥቀምና ዊል ስ ዘልቕኒ እዩ ሃዝ ወይ ሃብ ኣይንጥቀምና ስለዚ ሳብጀክት ፕላስ ዊል ፕላስ ሃቭ ጣ ንጥቀም ሽዕታ ክመፅ እዩ ቢን ክመፅ እዩ ቢwን ሽዕታ ክመፅ እዩ ቨርብ ኣይኤንጂ መፅ ማለት እዩ ካብ ሽዑ ፎር ንጥቀም ማለት እዩ ፎር ከዓ ግዜ መሕበሪ ማለት እዩ ኤግዛምፕል ኣይ ዊል ሃቭ ቢን ሊቪንግ in Sudan for 2 years ilazar okay I will have been living in Sudan for 2 years inanzar nkhilta amat af Sudan gamat ilazar mat okay af Sudan sqta amat kgebir inanzar toyna bezi hakzi anzar she will have a call example hanto rakhta mara ilazar toyna she will have been learning for 1 month
she will have been learning for 1 month. تحقي هم تري تحقي أوكي تحقي أنا خير كم عندنا سرعة ما أدري إذا عندي أما تاي نيزا كل جزية كنقول رم خلنا هنقدر تسوي لها تكملكم future perfect continuous أنت كم أدري كم زين عندنا سرعة أوكي دو سكال future past أنت كمان أبزحج أوكي future past perfect أنت كمان future past perfect زين تاي future past perfect مالت أما تاس عب زمتسي كمز مقاور كنيرة كمز مسرح كنيرة إنها نزارة تخينا نتكلم على عينة حقي معاد كمز مقاور كنيرة إنها نزارة تخينا for example تحق انت هتبل subject plus would plus have plus verb 3 okay subject plus would plus have plus verb 3 example يوان تهلا I would have learned English language in Sudan I would have learned English language in Sudan. The hijita is sebzi. I tell my friends, "Mara haruq izalok zarukolo." We anes. I English. I'm Sudan. Sin English with a mahar kunyere. I'm Sudan. Sin English with a mahar kunyere. Na hanzaru tohina. Then hanzaru mati. I would have learned in Sudan English language. I would have learned English language in Sudan. Hanzaru. Kam zulla tam huwa na hamz khita mahar gorde. Har shu hamz kore shu. Uy bulishu. Wa English with a mahar na. Wa ba na hamz gerna gizina bulishu. Kab kamu mahara. Hamzia khola. Gizia hamitka. Okay. Selezi. Future perfect, I'm saying answer. Future past perfect, why I'm saying answer. But gonna it as a home colo marathi, okay? It as a home colo, comes in answer. So, see, Mamats Ahuas near India. Ilazar to an Hachibas Hagzi at Zer. I would have come to you. Matsahoyer, I would have come. Verbs Rulotango, have a law, would call Romat, okay? I would have come to you, Lazar Trina. Matsahoyer to Mata. Mgazahoa, we can sus Mgazanir and Zagazas Mugazo on your in answer Trina. He would have bought this house in Azarmat. He would have bought this house in Azarmat. Okay? Zudebal, future past perfect Bahamat. Okay? Mecharesha, future continuous tense Balo. Future continuous tense. Zantai, Nemet Island Komolo. Miss Simple feature the same. Darga Filibus Hakonzolo. The same to Filibu. Dio Abzeru Kongolam Zatkazi, Nezgabs to Komolet. Okay? I will be coming. Luhaj Hagan Damage to Hagi. Subject plus will plus be plus verb ing. Okay, subject plus will plus be. Try okay, show verb ing to come out. The name is an answer. Well, again, I'll be the rule. Gizet come along as a razor. The hexia, good name is Isaac. Okay, I will be working tomorrow. Telekaji, ask Sir Hemanati. I will be coming next week. Mutsum, Metsi Emanati, Yom Hamzin and Zarab. Weka, she will be learning next year. متعمد كتماريا إن أنزارب سلزي will be plus verb ing توينها نمت أي تزارب مارتي أوكي تعالوا السرفة أتيك السرفة اللي نقوله دينينا أوكي سلزي زي التنتينسس زيانكا كوف تبلو نفزح نقولكم أوكي إكزام بلنا سرحهم سودو لي كتسو بيكمي أوكي زيانكم منين قالتو الله رينا أوكي تعتمناهم سسنة باي باي